ናብ ማረ ክኣቱ ከሎ ስለ ዝረኣኽዎ ማረ ማረ ብላ። ንድሕሪት ክተኩሲ ኣምሓራ ይኣትወኪ ኣሎ ገለ ምስ በልኳ፣ ዳሕራ መንጎ ነቲ ተሓዋዊስና ከም ዝነበርና ምስ ኣምሓራ ማለት እዩ። ሕጂ እቲ መሪር እዩ ነይሩ እቲ ኩነታት። እቲ ኲናት ግን ከምዚ ኣነ ዝገልጾ ዘለኹ ዘይኮነሲ ሓደ ከቢድ ኲናት ከም ዝነበረ፣ ድፋዓትና ከም ዝፈረሰ፣ ኣብ ጥራይ ጎልጎል በጺሕና ከም ዝነበርና። ሻዕቢያ የኣስመራ ምጽዋዕን መንገድ ስለዘጋ የኤርትራ ህዝብን ጎሮሮ ዘግቶ ረሃብ አስርቦ ሊፈጅ ይፈልጋል። የኤርትራ ህዝብ ጠንካራ ነው። የኤርትራ ህዝብ የሚፈታ አይደለም። የኤርትራ ህዝብ በረሃብ የሚፈታ ህዝብ አይደለም፣ እናውቀዋለን። ጠንካራ ህዝብ ነው የኤርትራ ህዝብ። ጠንካራ እናት አገር ወዳድ፣ ጠንካራ ለገንዘብ የማይገዛ። ሀገር አንድ ነች። አያችሁ ጓዶች፣ ሀገር አንድ ነው። ታዲያ ወያኔ ትናንትና ከመካከላችን አብረው የነበሩ ወያኔ መሪ ነን ብለው ኢትዮጵያን እንገንጥል ይበሉ። ትናንት አብረን ስንበላ ስንጠጣ የነበርን ሰዎች፣ አብረን ያደግን፣ አብረን ትምህርት ቤት የተማርን፣ አንድ አልጋ ላይ የተኛን፣ የኢትዮጵያን መንግስት የኢትዮጵያን ህዝብ ገንዘብ የበላን፣ ያሳደገችን፣ የኢትዮጵያን ህዝብን ያስተማረችንን፣ ፈረንጅ ሀገር ድረስ ልካ ያስተማረችን አሁን ለወንበዴ ድርጅት ገብቶ ኢትዮጵያዊ አይደለሁም ይላል። ማን አስተማረው? ከየት መጥቶ? ቤተሰቦች የት ናቸው ያሉት? ለግል ስልጣን፣ ለግል ስልጣን ሲባል ሀገር ይገነጠላል። እታ ሓንቲ ዝጥቀመላ ዝነበረ ስራሕ ኩሉ ንኢትዮጵያን ኤርትራን መስመር ስለ ዝተዓጽወ፣ ኣስመራ ኤርፖርት እያ ነይራ። ኣስመራ ኣዲስ ኣበባ ማለት እዩ። ነዚ ካብ ኣስመራ ኣዲስ ኣበባ ዝገብሮ ነበረ ምጉራት ናይ ሰራዊት ይኹን ናይ ኣጽዋር ምምልላስ ናይ ሓለፍቲ ደው ንምባል ብወገንና ሓደ መድፍዕ ብወገን ዓዲ ረሶ ዝተተኽለ ነይሩ፣ 130 ሚሊ ሜተር፣ ሓደ መድፍዕ እውን ኣብቲ ትሕቲ ናህና መእዘዚ ኣብ ማይ ውዑይ ዝተተኽለ ነይሩ። ብመሰረት ንኤርፖርት፣ ኣስመራ ኤርፖርት ቀጻሊ ደብዳብ ይግበር ነይሩ። ነቲ ናይ ነፈርቲ ምንቅስቃስ እውን ገቲእዎ ማለት እዩ። እዚ ምስ መጸ ጸላኢ መሊሹ ስግኣቱ ላዕሊ በጺሑ። እንደገና ንጽባሒቱ ሰዓት 4:40 ዋልያ ከም ዘዕርፍ ተገይሩ፣ ነቶም በጃ ክገብሮም ዝወጠነ ብክልተ ምልሻ ስርናይ በርጌዳት ኣብ ቅድሚትን ሓደ ፍሉይ ኮማንዶ በርጌድ ኣብ ተጠባባቕነት ገይሩ ኣብ 10:02 መጥቃዕቲ ፈንዩ። ምልሻ ዮሃንስ በርጌድ ብጀጋኑ ኣባላት ክፍለ ሰራዊት 61 ምስ ተጸፍዐ፣ ኣሉላ በርጌድ ተደሪቡ ክኣቱ ተኣዚዙ። እንተኾነ፣ እቲ በርጌድ እንዳኣተወ ከሎ፣ ብውሁድ ተኹሲ ምሕላፍ ኣብ ርእሲ ምስኣኑ፣ ሓደ ኣዛዚ ሻለቃ ስለ ዝሞተ፣ ተሰናቢዱ ዘርባዕባዕ ስለ ዝበለ፣ ኣብ ዘለውዎ ደው ክብሉ ተኣዚዞም። መሓሙድ ዝበሃል መጺእና፣ እዚ መሓሙድ ሓድሽ እዩ ይብለኒ። ኣነስ ክተት ኣክቲቶምኒ፣ ሰበይተይ ሽዓ ሓሪሳ ክልተ ቃልዑት ኣለዋ፣ ሽዓ ወሊደተን። ሕጂሲ እንተ ደኣ ተመሊስኪ ስድራይ ክነግረኪ ይብለኒ። እዚ ኩሉ ተጋዳላይ ካብ ክንደይ ግንባራት መጺኡ ኣይተሰውኤን፣ ትስዋእ ከይመስለካ ክትህሉ ኢካ። እዚ ዘረባ እዚ ከይትሓስቦ ኢለ ሓድሽ ምዃኑ ከጸናንዖ ስለ ደለኹ። እሱ ግን እብታ ናይ ዋልያ ዝሕጀሙና ጋንታና ብምልኣ ዝተደብደበተላ መዓልቲ እንታይ ገብር እንዳተዋጋእና ከሎና፣ እንዳተዋግአ ከሎ ኣብታ ጅባ እታ ኢዱ ካብዚኣ ጥር ኢላ ኣብታ ጎነይ ትመጸኒ። እታ ብሬቱ ጻሕ ኢላ ትወድቅ። ዋ መሓሙድ እንተበልክዎ፣ ምልስ እንተበልኩስ፣ እደየ ይሃለየት ይብለኒ። ኢደይ የላን ምስ በለኒ፣ ርኢ ከብሎ ካልኣይ ይድገም ኣብኣ ይስወኣኒ ማለት እዩ። ሕጂ ኣነ ኣበይ ዓድካ እንታይ እዩ ዝብል ኣብ ህዝባዊ ግንባር ስለ ዘየሎ እምበር፣ እንተ ዝፈልጥ ነይረ ዓዱ፣ እተን ክልተ ደቁ እንተ ዝርእየን ነይረ፣ ኣነ ህልውቲ ግንባር ግንዳዕ ፈንፊንኒ ዝወጸኮ ሰብ ብምካነይ እንተ ዝርእየን ነይረ እተን ደቁ ይብል ሕጂ ኣብዚ ሰዓት እዚ ማለት እዩ። ሎጂስቲካዊ ቀረብ ይኹን፣ እቶም ሎጂስቲካዊ ቀረብ ዝበሃል ዝገብሩ ከማን ዋላ ኤምዳድ ይኹን ዋላ ቁጠባ ንብሎም ዘለና ንሳቶም ክልተ ስራሕ እዩ ነይርዎም፣ ኩልና ከም ንፈልጦ ማለት እዩ። ሓደ ካብቲ ድሕሪት ነቲ ሰራዊት ዝኸውን ሒዞም ኣትዉ፣ ካብኡ ከዓኒ ውጉኣትን ስዉኣትን ተሸኪሞም እዮም ዝወፁ ነይሮም ማለት እዩ። ኣብ ከምዚ ኩነታት ግን እቲ ወሃብ ደገፍ ስቕ ኢሉ ስሙዝሊ ዝኸይድ ነገር ኣይኮነን ነይሩ። መዓት ጽንኩር ኩነታት እዩ ነይርዎ። ንኣብነት ኣብቲ ናይ ዋልያ ዝነበረሉ እጂ እዋን፣ ካብ ስባር ጎማ ንላዕሊ ሎጂስቲካዊ ቀረብ ሒዞም ዝመፁ ዝነበሩ ናይ ክፍልታት ብርጌድ ብዙሓት እዱጋትን ዋላ ካልእ ብኣሻግረ ተሃሪሞም ብዙሕ ጉድኣት ዝወረዶም ነይሩ እዩ ማለት እዩ። ሽዑ እቲ ናይ ወርሒ 12 ኩልና ከም ንፈልጦ ምልክት ኩሉ ነናቱ ስራሕ እንዲ ዘለዎ፣ እቲ ምልክት ከዓኒ፣ ኩናት ቁሩብ ናይ 10 ደቂቕ፣ ናይ 20 ደቂቕ፣ ዋላ ካብኡ ንላዕሊ ዝግ ምስ በለ፣ ናቱ ስራሕ ሽዑ ይጅምር ምልክት። ውግኣት ስውኣት ክሕልፍ ኣለዎ። ካልእ ከኣ ዝመጽእ ሓበሬታታት ከኣ ነቲ ታሕተዋይ ከስንቕ ኣለዎ፣ ካብ ታሕተዋይ ከኣ ንላዕሊ ከኣ ከስንቕ ኣለዎ ማለት እዩ። እዚ ድቃስ ዝበሃል ነገር የብልካን። ካልእ ንእሽተይ ቀም ከብል ከሎ እቲ ምልክት ኣይድቅስን እዩ። ፈጺምካ ኣይድቅስን እዩ። ብዘይ ምልክት ከኣ ወይ ድማ ብዘይ ወሃብ ሓበሬታ ከኣኒ ዝኾነ ነገር ክትገብር መትኒ እዩ ነይሩ ማለት እዩ። ኦፕሬተር፣ ን24 ሰዓት ካይደቀሰ እቲ ስራሕ ናይ ምልክት መልእኽታት ወተሃደራዊ ይኹን መምሕዳራዊ ይኹን ፖለቲካዊ ይኹን ናይቲ ኣሃዱ ካብን ናብን ዝሓልፍ ብመንገዲ እዩ ዝሓልፍ፣ ብድሕሪኡ ናብቲ ሓላፊ በጽሕ ማለት እዩ። ሓላፊ ኸኣ ይትግብር እዚ እቲ ስራሕ። ኣነ ግን ሕጂ፣ ቁሩብ ክዛረበሉ ደልየ ዘለኹ እቲ ነዚ ፈንቅል ንፍንቅል፣ ሓይሊ ዝሃበ ወይ ግንባር ጊንዳዕ ንኽቐውም ባጽዕ ንኽትህሉ ሓይሊ ድህብ ወይ ሞራል ዝህብ ዝነበረ ሓለፍቲ እየ ክዛረብ ደልየ። ምኽንያቱ እቲ ዝነበረ ላዕለዎት ኣዘዝትና ካብ ዝለዓለ ናይቲ ክፍለ ሰራዊት ብርጋደር ጀነራል ተኽለ ክፍላይ ጀሚርካ ኩሉ እቲ ኣብ ትሕቲኡ ዝነበረ ኣዘዝቲ በራጊድ፣ ኣዘዝቲ በጦሎኒ ብዛዕባኦም እንድሕር ክትዛረብ ኮንካ እዚኦም ሰባት እዚኣቶም ኣበየናይ ቦታ ኮይኖም እዝዙ ነይሮም? ልክዕ ኣብቲ ሃራም ቦታ፣ ኣብቲ ናይ ደርባ ቦታ፣ ካብቲ ሰራዊት ካይረሓቑ ነቲ ምሕደራ ናይቲ ኲናት ዘካይድዎ ዝነበሩ ጥበብን ክእለትን ብቕዓትን። ኣዝዩ እቲ ዝኸፍአ ነገር ግን፣ ዝኸፍአ ናብ ኲናት ጸላኢ ክመጸካ ከሎ ጽቡቕ እዩ፣ ተዋጊእካ ክስታይ ትብሎ። እቲ ዝኸፍአ ናይ መነባብሮ ኩነታት እዩ ነይሩ። ሰብ ምስ ተላእኸ ምግቢ ከምጽእ ምስ ከደ ገሊኡ ዘይምለሱ ሰባት ነይሮም። ቆልዓ ነይሩ ምሳና ጆን ንብሎ ዝከረኒ፣ ስቤዛ ቁጠባ ናይ ሓይሉ እዩ። ስቤዛ ከምጽእ ገለ መለ ኢሉ ምስ ከደ ምስቶም ባኒ ዘምጹ ደብዳብ ኣብ መንጎ ፋሕፋሕ የእትወሎም። ገሊኦም ይመጹ ባኒኦም ሒዞም፣ ገሊኦም በኣ ዝኽስታ ይኾኑ። እሞ ኣንታ ጆን ከ ገለ ምስ በልካ ከይመጹ ይውዕል። መውጽኢ ተሳኢኑ ከይመጹ ንጽብሒታ ንባኒ ክወርዱ ኢሎም ዝኸዱ ወጋሕታ ኣብ መንገዲ ወዲቑ ምስ ባኒኡ ይጸንሖም። እታ መሸማዕ ኣብ ጥቕኡ ወዲቓ፣ እሱ ኸዓ ኣብኣ ወዲቑ። ኣብኣ ኣልዒሎም ቀቢሮም፣ ድሓር መጹ ኣባ ከብዱ፣ ኣባ ከብዱ እዩ ነይሩ ሽዑ ምሳይ። ኣባ ከብዱ ጆን ከምዚኣ ኮይኑ ገለ መለ ኢሎም ይነግርዎ ማለት እዩ። ኣብኣ ወዲቑ ይጸንሕ፣ ኣብኣ ይቐብርዎ። እተን ባኒ ማይ ኣንጠስጢሰን፣ ዋላ እቲ ዝመጸካ ምግቢ ትበልዖን ኢኻ እኳ። ማይ ጠስጢሱ ገለ እዩ ዝመጽእ። ፕሮቲን እዩ ነይሩ ዝመጸካ ብኡ፣ ፕሮቲን ኣብ ውሽጢ እዩ ዝኣቱ ብተን ጋንታታት፣ መን እሞ ክበልዖ? ሓንሳብ ከምዚ ዕምጥቕ ምስ ኣበልካ መጽአን ገለ መለ ይብሉኻ፣ ብኣ ጌራ ፋሕፋሕ ትብል፣ ሰብ ከይበልዐ ከይሰተየ ይኸይድ። ምሸት፣ ሕጂ ሓንቲ ምሸት ዝዝከረኒ፣ ኣዝዩ እቲ ኩነታት ሕማቕ እዩ ነይሩ። ብፍላይ ብውሽጢ ዝነበረት ጋንታ ናይ ዝጎም ዝነበረት እታ ቦታ ብጣዕሚ እያ ክስታይ ነይራ። ብጀካ ነጸላ ገይሩ ቡምባ ተሰኪሙ ዝኸይድ ተዘይኮይኑ ካልእ ኣይትርእን ኢኻ። ሕጂ ንሕና ኣብቲ ጎኒ ጎኒ ናታ ኢና ዘለና ካልኣይ ሓይሊ። ቀዳማይ ሓይሊ ዝረኣይዎ እዮም ዝነግሩ፣ ንሕና ኢና ተኩስና ብታሕቲ ዝመጽእ፣ እሳ ብታሕቲ ዝመጽእ ኣይትርእዮን እያ እታ ጋንታ፣ ከውሒ ስለ ዝኾነ። ምሸት ምስ ኮነ ሕጂ ብድሕሪት ኣብ ሓንቲ ገዛ ነይራ ጉድጓድ፣ ኣብዚኣ ጽንሑ ገለ ኢሉ ኣባ ከብዱ ንዓይ ንግስቲ ገለ ከምኡ ዝነበሩ ሰባት ይእትወና። ደሓር ንያዕቆብ ኣምጺኡ ይእትወና ኣባና። ያዕቆብ ምስ መጸ፣ "ወ እንታይ ንግብር ኣለና ኣብዚ? ብካርሌታና ሒዘን ከውጻና?" ገለ ይብለና። እሱ ምስ ወጸ ብምሉእና ደድሕሪኡ ንወጽእ። ንሕና ከይረኣናየን ሕጂ ንዓና ዝሓለፋና ብጎኒ ብመንጎ ማርያ ዝነበረታ መስርዕን በዛ ጫፍ ዝነበረት ሓሙሽተ ድየን ሽዱሽተ ኣይፈልጥን ትኽ ኢለን ከምዚኣ ኢለን ሓሊፈን ከይረኣናየን ናብ በዓል ማይቦ ይኸዳ። ማይቦ ሕጂ ብኡ መነኻ መነኻ ምስ በዓል ባህታ ገለ ዘለዎም በዓል ገብረ ይረኽብዎን ማለት እዩ። ቶክቶክ ይኸውን ብድሕሬና እንታይ ደኣ እዩ እዚ ገለ ብል ማይቦ ሕጂ ይመጻኻ ኣለዋ ይመጻኻ ምስ በሎ ማይቦ ሕጂ እንታይ እዚ ኣባ ከብዲ እንታይ ይመስሎ ኣሎ ብቕድሚ ዝመጻ ይመስሎ ኣሎ። ኣታ ረኣይዎ ንመጽ ገለ እንዳበልናየን እንታይ ክትገብር መጺኺ ኢሉ ምሳይ እንዳተዋቐዐ እዛ ኣምሓረይቲ ካብቲኦም ዝሃደመት ኣብ መንጎና መጺኣ ክንዲ ገለ ጸድፊ እዩ ዝኸውን እዚ ኣምሓራይ ኣብ መንጎና መጺኡ እዩ ዝኣቱ። ድብ ኢሉ በቲ ከናሊ ሃዲሙ እዩ ማለት እዩ ይመጽእ። መን ኢኻ እታ መን ኢኻ እንዳበልናዮ እቶም ብድሕሪት ብቕድሚ ዝነበሩ ድሕሪኦም ቅድሚኦም ዝጽበዩ ዘለዉ ኣንታ ኣምሓረይቲ ኣምሓረይቲ ኢሎም ናብኡ እንዳጎዩ እዛ ኣምሓረይቲ ዘሊላ ትወጽእ፣ ኩላ እዛ ሰብ ከብ ዝነበረቶ ገዛውቲ ትወጽእ። ኣብ ገዛ ምእታው ንኣብዮ፣ ድሕሪኡ እታ ቦታ ኣብ መንጎ ማርያን ክሳይን ዝነበረት ሰብ ትግበራ። ንጽባሒቱ ዕለት 27 ኣብ ኲናት ከይተኻፈሉ ዝጸንሑ ጌርካ ምቕጻል 17 ክፍለ ጦር ወጋሕታ ሰዓት 3:00 ከጥቅዕ ትእዛዝ እኳ እንተተዋህበ ኣይተዳለኹም ስለ ዝበለ ነቲ ዕለት ዝተሓስበ ውግእ ተሪፉ። ክፍለ ሰራዊት 61 ትንፋስ ከይረክብ ግን ብሓደ ኮማንዶ በርጌድን ናይ ዋልያ ሻሙናይ በርጌድን ፈኲስ መጥቃዕቲ ክገብሩ ውዒሎም። ንጽባሒቱ ዕለት 28 ወርሒ 12 1990 ግን 17 ክፍለ ጦር ንብርጌዳት 15፣ 86 ኣሰሊፉ ኣብ 10/02 ሻምናይ ብርጌድ ድማ ኣብ ቀይሕ መሬት መጥቃዕቲ ፈንዮም ተጸፊዖም ተመሊሶም። ኣሕሉቕ ካልኣይ ኣብዮታዊ ሰራዊት ተስፋ ስኢኖምሉ ካብ ጥቕሙ ከቢድ ክሳርኦም ስለ ዘሻቐሎም ሰዓት 10:00 ውግእ ደው ክብል ኣዚዞም። ጭፈታ ክትሪኣ ከለኻ ጸባብ እያ። ቅርጻ ከምዛ እግሪ ፈረስ እያ። ቁሩብ በቲ ናባና ሸነኽ ግፍሕ ዝበለት ናብ ጸላኢ ውጥውጥ ዝበለት እያ። እቲ ቦታ ኸኣ ተሃራሚ እንደገና ኩዒትካዮ ከምዚ ሓመድ ወኻርያ እዩ። እቲ ዝተኳዕተ ካናል ኣብኡ ከሎ እዩ ዝፈርስ፣ ማይ ይሃርም ኣሎ፣ ሃደሽደሽ እዩ ዝብል። ኣብዚ ሙሉእ ለይቲ እቲ ውግእ ሓዲርና። እቲ ኲናት ኲናት ንኽትብሎ ወይ ከምዚ ምትሕውዋስ ጭንጭራዕ በደ እዩ ክበሃል ይከኣል። ብፍላይ ኣብቲ ናይ ወጋሕታ ኣቴናና ጨሪሸን ደይበን ተሓዋወስ እዩ ነይሩ። ኣብዚ ሕጂ ወዲ ዘርሂ እንብሎ ከመይ ዝበለ በጽሒ መንእሰይ ምድፋዕጂ ኣርቢጂ እዩ ነይሩ። ምስ ኣተዋና ቧዕ ብህይወትና ከለና ሳብ ድፋዕና ከኣ ክኣትዋ ኢሉ ነዚ ኣርቢጂ ድርብይ ኣቢሉ ከላሽን ካብ ገለ ምንጥል ኣቢሉ ኣብ ዝባን ከላነ ደይቡ። ተጸጊዕናና ኣቴናና ስለ ዝነበራ ግን ቀልጢፈ ሃሪመንኦ ወዲቑ ኣብኣ በዚኣ መስዋእቲ ይፍጽም ወዲ ዘርሂን። ወዲ ዘርሂን ኣዝዩ ተዋጋኣይ ሓያል ሕማቕ ደይፈቱ እዩ ኸኣ ነይሩ። ብርሃነ ገብረንጉስን ኤፍሬም እቲ ኦፕሬተርን ጉዕሽን ዓብደላን ብሓደ እዮም ነይሮም። ብረት እዩ እሶም ኩሎም ብረት ይጸቕጡ። እዛ መዓሾ ኣብ ድባርባ ኣላ እግራ ተቖሪጻ እያ ንሳ። ስጋብ ሕጂ ኣብ ስቓይ ትርከብ ዘላ ማለት እዩ። በቲ ከቢድ ማህረምቲ ዘጋጠማ። ወዲ ኣካሉን ነቢያትን ከኣ ብሓደ እዮም ተሃሪሞም። ነቢያት መሓርን ወዲ ኣካሉን። ንዖም ከኣ ብረት ምስ ሃረሞም ኩሉ ኣካላቶም እዩ ሃሪሞም በቃ። ነቢያት እንዳ በጠሎ እንዳኸደት ኮላ ኣብ መንገዲ እቶም ሒዞማ ዝኸዱ ነበሩ ስለ ዝተሃረሙ ኣብ ጥቓ እንዳ በጠሎ እዮም ኣጸጊዖማ ከይዶም። ሕጂ እቲ ሓኪም ናይ ኣጋር ሰራዊት ብጣዕሚ እዩ ንፉዕ፣ ከይተሓከመ ዝኸይድ ኣይነበረ። ኩለን በዓል ሰንበቱ ዘለዋ ዝተሰውኡና ከዓ በዓል መሓመድ ነይሮም። እታ ሓንቲ ከናለሲ ክልቴና ሒዝናያ እታ ጁባ። እሰን በቲ ሓደ፣ ንሕና ከ በቲ ሓደ። ቅልቅል ተልና ቡምባ፣ ተተቐልቀለኻ ቡምባ ንደረበባ። ንውሕ ኢላ እታ ድፋዕ። ሕጂ ከምኣ ኢልና ንሓድር፣ ኣብ ሰዓት 3 ከባቢ ክኸውን ከሎ፣ እቲ ከናለ ኩሉ ተደብዲቡን ሬሳ ናህናን ሬሳ ናይ ኣምሓራን መሊኡ እዩ። ዳርጋ ከምዚ ድንን ኢኻ ትብል እምበር ድውሕጠካ ኣይኮነን። ኩዒትናዮ ናብ ጽቡቕ ተኳዒቱ ነይሩ፣ ግን ደሓር መሊኡ እዩ ኩሉ። ኣብ መጨረሽታ ብርጌድ ምሉእ ይብገስ። ሕጂ ጥዋዕዋዕ እዩ እቲ ድምፂ ዝስማዕ። ሕጂ ኣነ ወዲ በረኸት ብሬድዮ ገይረ ነግሮ። ወዲ በረኸት ድምፂ፣ ብርቱዕ ድምፂ ንሰምዕ ኣለና። ደሓን ንስኹም ጥራይ ካብኡ ኣይትውፁ እምበር ንሕና በዚ ጽቡቕ ጌርና ክንቅበሎ ኢና። ሕራይ ተቐበልዎ። ረጊጽና ከይድ ንዓና። ኩሉ ረጊጽና ከይዱ። ረጊጽና ምስ ከደ ሕጂ ንሕና ንትኩስ ብድሕሪት፣ እሶም ብቕድሚት ትኩሱ፣ እሶም ናህና ጸላኢ ከም ሕሱም ረጊፉ እዩ። ኣብታ ሰዓት እቲኣ። መጨረሽታ ሕጂ ብቲ ወጋሕታ ኣነ ህረም። እታ ሬድዮይ ከኣ ትህረም። ሕጂ እዚኣ ብቐደማ ህርምቲ እያ፣ እዛ ሓንቲ ኢደይ፣ እታ ጥዕይቲ ኢደይ ከኣ ትህረም። ሕጂ ወዲቓ ኣነ። ብድሕረይሲ ሃይሊ ተኸፊቱ። ሕጂ ምስ ወደቕኩ እታ ሬድዮ ነጢራ ትኸይድ ኣብ መንጎ ሬሳ ኣትያ። ሕጂ መን ኣውጻእያ? ተንፋሒኹ ቀስ እንዳልኩ እዚኣ ሕጂ ጥዕይቲ ኮይና ሽዑ ማለት እዩ። እታ ናይ ቀደም ኢደይ ህርምትስ ጥዕይቲ ኮይና ፍሑኽ ኢለ ተፋሒኾ ተፋሒኾ ብርዕሲ ከይደ ኣብቲ ውሽጢ ሬሳ ካብኡ ውጽያ እታ ሬድዮ። ካብኣ ኣውጽየ ነዛ ሬድዮ ዓቒፈ ይወጽእ። ወጽየ ጓል ኣጽብሃ ኣብታ ገምገም ጸንሓኒ ብታ ከናለ ንሳ ትቐበለኒ ይወድቕ ኣብኣ ከለኹ ወጽየ። ሕጂ ክትሕክመኒ ኢላ ትኸፍቶ ጓል ኣጽብሃ። መሐከሚ ስኢናትሉ ኩሉ ሲ ሃህ ኢሉ። ሞዴስ ካብ ሳንጣ ኣውጽያ ወቲፋ ፕላስተር ጌራ ጠቕሊላ ኣውሪዳትኒ። ወዲ ቀሪን ብሬድዮ ተነጊሩ ወዲ ቀሪን ስጋዕ ቡምባ ተሃርመኩም ኣውርድዎ ተባሂሉ ወሪደ ኣብታ እንዳ በጠለኒ ክፍት ተበሎ ከኣ ዋላ ሓንቲ ክኸውን ደይክእል። ኣብኡ ከለዉ እንዳ ክፍለ ሰራዊት ሰዲዶምኒ ብደይ መደንዘዝ ሰፍዮም ሰዲዶምኒ። ድሕሪ 13 መዓልቲ ሙሉእ ኣካለተይ ክንቀሳቐስ ጀሚሩ ማለት እዩ። ደንዚዘ ካብ ሕቖይ ንታሕቲ ሳቢኒ። ተወጊኡ ኣብታ ጫፍ ናይ ካናለ ጎሲሱ ምስ ወጸ ምስቲ ዝነበረ ናይ ማህረምቲ ሹሽ እዩ ዝብል ነይሩ እቲ ደም። ሕጂ ርእየዮ ምስ ረኣኽዎ ፋሻ ከማን ኣይነበረንን፣ ክኽእሎ ኣይክእልን እየ። ክኽእሎ ስለ ዘይክእል ሓሲበ ሽዑ ቅድሚኣ ዝነበረት ሞዴስ መጺናና ነይራ ንዓ 10። ምስ ከፈትኳ ሽዑ ነተን እንታይ ክገብር ኣለኒ፣ እዘን ሞዴስ ክውትፈን ኣለኒ ኢለ ከምዚ ናይ መንደቕ ንቖመት ገይረ ነታ ሞዴስ እየ ፈቲነ፣ ሸፊነያ። 10 እየን ብምሉአን ገይረ ማልያ ነይራ ናተይ፣ እታ ማልያ ከዲነ። ካልኣይ እቲ ፋሻ፣ ግርማጽዮን ኣብ ልኡላውነት ናይ ሃገር ተሰውአ፣ ብርሃነ ጀብጀብ ንእሽተይ ቆልዓ ኣብ ልኡላውነት ተሰውአ ብድሕሪት ማለት እዩ። ካልኣዮም፣ ተስፉ ተበጀ ዝበሃል ነርና ውዑያት፣ ካብዞም ውዑያት ዝነጥፉ ካብ ኣምሓራ ክነምጻልኪ ኢና ፋሻ ኢሎም እዮም ዘምጹልና። በዚኣ ወዲቐን ኣለዋ ፋሻ የምጹልካ፣ ብኣ ትሕክም። ኣብቲ ሰዓት እቲ ኣምሓራ ከኣ ጠቒመናና እየን። ፋሻ ሂበናና። ፋሻ ብጣዕሚ ካብ ኣምሓራ እናተጠቐምና ንኸድና። ካልእ ተረኣ ክግለጽ ዝግብኦ ነጸላ ጥውዮ። ጥውዮ ነጸላ ንዓና ኣገልጊላትና እያ። ጥውዮ ነጸላ ከም ሓኪም ኣገልጊላትና፣ ከም ቀዳማይ ረድኤት፣ ከም መግነዚ ኣገልጊላትና፣ ከም መማሞቒ ኣገልጊላትና። ኩሉ ነብሶም ምስ ተሃረሙ ናይ ግንባር ጊንዳዕ መሃረምቲ ስኢልካ ኣይኮነን። ካብ ጫፍ ንጫፍ እዩ ስኢሉ ዝውቃዕ። ምስ ከፈትካዮ፣ እቲ ቁስልታት ምስ ከፈትካ፣ ኮስትማ ምስ ቀደድካ፣ ናይ ኩሉ ሰብ ማለት እዩ። ነታ ኩሹኽ፣ ነታ ጥውዮ ነጸላ ከም ክዳን፣ ከም ክዳን ተኸዲንዋ እዩ ዝኸይድ ሰብ። ናይ ዋልያ ንሕና ካብታ ማይ ጭቃ ኣብዛ ጭፌታ ተቐይርና። ወዲ ኣብርሃ ምሳና ማለት እዩ። ኣብኣ ምስ ተቐይርና ጭፌታ ንኽገልጻ ሕጂ ዋላ ሓንቲ ክሳይ የብላን። ብወገን ጸላኢ ሽው ኢሉ መጸካ ጎልጎል እያ። ንሕና ግን በቃ ደንደስ እያ፣ ደንደስ። እዚኣ እታ፣ እዚኣ መዋዕሊትና። እዚኣ ከናለ። ኣብዚኣ ኸዓ ጅባ ናይ እታ ናይ እንዳ ሓይሊ ኣንድር። ኣብዚኣ ውርድ ኢልካ ኸዓኒ ናይ መስርዕ ኣላትና። ኣብዚ ሕጂ ካብዚ ኩሉ ዋልያ ዝገበረና ኣብቲ ሽዑ ግዜ ብፍሉይ ዝዝከረኒ ኣነ ማለት እዩ፣ ንሓለፍቲ ኣቲኻ ምጭዋይ ነይሩ። እንዳ እዚ ጥራይ። ብኡ ተበጊሰን ሕጂ ሰለስተ ወተሃደራት መጺናና። ኣብቲ ሽዑ ግዜ ሕጂ ንሕና ተኹሲ ምስ ኮነ ብድድ ኢልና ነታ ናይ እንዳ ሓይሊ ጅባ፣ እዛ ኣንደርግራውንድ ማለት እዩ፣ ነዚኣ መንጸፍካ፣ ጫማኻ ኣብቲ ደገ ኢኻ ተውጽኣ፣ ደኒንካ ትኣቱ፣ ደኒንካ ትወጽእ። ሕጂ ብዚ ሰዓት እዚ ተኹሲ ምስ ኮነ፣ እታ ኣፍ ደገ ናይታ ከናለ ምስታ ኣንደር ናይ እንዳ ሓይሊ መደቀሲት እየ። ሽው ኢልና ንሕና ሕጂ ድምፂ ምስ ሰማዕና፣ ኲናት ተኹሲ ምስ ሰማዕና፣ ኣነን ወዲ ብርሃን ብድድ ኢልና ወፂእና። ጥውዮ ነፀላና ኣብኡ ተደርብዩ ኣሎ፣ መንፀፍና ኩላ ኣብኣ እያ ደላ። ውፅእ ምስ በልና ሕጂ ሽው ኢሉ ፀባብ እያ እታ መንገዲ። ሽው ኢሉ ከምዚ እዚ ሳርያን እዩ ተኸዲኑ ንዓና ክመስል። ሽው ኢሉ ሓደ ጎይ እሞኒ፣ "ወዲ በርሀ፣ ናበይ ትምለስ ኣለኻ?" እብሎኒ። በዚኣተይ ጨፍ ኣቢሉኒ እወርድ። ወይ እሱ ካብተን ዋልያ እዩ። ምስ ሓለፈ ብኹይኖታ መደቀሲት ብኹይናና ደላ ኸዓ፣ እቲ ሓንቲ መሓረይቲ ኸዓ ትኽ ኢላ፣ እዚ ቀጠልያ ስረ ገይራ ማለት እዩ፣ ወሪዳ ኣላ። እታ ሳልሰይቲ ኣብታ ድፋዕ ቡምባ ደርብያ ማለት እዩ፣ ኣብኡ ምስ ሃረመቶም ንወዲ ቀሺ መራሕ ጋንታ ኣብኣ ተሃርሞ። ንዓኣ ኸዓ ኣብኣ ኣትርፍዋ። ብድሕሪኡ ንሕና ኣቲና ኣብኡ ንርእዮም ማለት እዩ። ተስፋሃንስ በርሀ ኣብዚ ናይ ካልኣይ ወራር ተሰዊኡ፣ ንሱ ሕጂ እንዳ ሓይሊ ተዘሚቶም ኢሉ እንዳጎየ መጸና። ንሕና ከዓኒ ኣበይ ኣለና? ኣብቲ ድፋዕ ኢና ዘለና፣ ምስኦም ኢና ዘለና ኣብታ ካናለ። ድሕሪ እዚ ዋልያ እዩ፣ እቲአን ሰለስተ ወተሃደራት እዮም፣ ድሕሪአን ኣይቀጸለን። ምስ መጻ ንሰን ሕጂ ንሕና ድሕሪት እታ ንዓይ ተንኪፋትኒ ዝሓለፈት ትኽ ኢላ ኣብቲኣ ኣንደር ናህና ኣትያ። ዝፈለጣ ሰብ የለን። ሕጂ ኣብ ቁጠባና ዝነበረ ካሕሳይ ሽሙ፣ ንሱ ከም ተደራቢት ኣብኡ መጽያትና ነይራ። ኣብታ ናይ መስርዕ ነይራ። ንሱ ድሓዛ። ሕጂ ትኽ ኢሉ ንሱ ጽዕጽዕ ምስ በለ መጺኡ ባነ ክልተ ሰባት ሰዲዱ። ክልተ መድፋዕጂታት እዮም። ትኽ ኢሎም ናባና ናብቲ እንዳ ሓይሊ ካብታ መስርዕ ምጽእ ኢሎም ናብቲ እንዳ ሓይሊ ክኣትዉ ኣብኣ ተሓቢኣ ጸኒሓ እቲኣ ንዓይ ጎኒጻትኒ ዝሓለፈት። ኣብኣ ጸኒሓ ኣብቲ ኣፍ ደገ ረሺናቶም ኣብኣ ተሰዊኦም። ድሕሪኡ ተደሪቦምና መጺኦምና ማለት እዩ። መጺኦምና ኣብዚ ከምዚ ጌራትና ኣላ ተባሂሉ ኣብኡ ከለዉ ንዓኣ ፍንስትራ ንእሽተይ ነይራ ብኔው ከፊቶም ቡምባ ኣእትዮምላ ኣብኡ ፈርስን ደምን ተዘዊሑ ማለት እዩ እቲ ሬሳኣ። ካብኡ እንታይ ጌራ እታ መስርዕ ናባና ምስ መጸት ምስ ኣተወት ናብ ከናለ እታ መሓረይቲ ቀጠልያ ጌራ ዝነበረት ኣብታ ኣብ ትሕቲ እቲ እንዳ ሓይሊ ዝነበረት ንሳ ተሓቢኣ ኣሕሊፋቶም ነታ መስርዕ ትንፋስ ሓቢኣ ንእሽተይ ብዚኣ ህረም ነይራታ። ካብኡ መሬት ምስ ጸመወላ ትኽ ኢላ በቲ መዋዕሊና ጌራ ንታሕቲ ወሪዳ። ምስ ወረደት ወዲ ሓደራ እንዳ ደሽካይ ነይሩ። ንሱ ሽዕኡ፣ ብእንዳ ሳልሳይ ሓይሊ መጽያትና ኣላ ኢሉ። ሓላፊ ዝበሃል ኣይነበረን ኣብ መወዳእታ። ሓላፍን ተራን ዝፍለጠሉ ውግእ ኣይነበረን። መን ሓላፊ መን ተራ ኣይፍለጥን ነይሩ። ኩሉ ሓላፊ፣ ኦፕሬተራትና ምስጋና ዝግብኦም፣ ሓላፊኦም ክወድቕ ከሎ ሬድዮ ኣልዒሎም ዝዋግኡ፣ ብምሉእ ዝተወሃሃደ ከም ዝነበረ ኣነ ንግንባር ጊንዳዕ ዝገልጾ። እቲ ናይ ድሕሪት ድፋዕ ሓሓሊፉ መዕቆቢ ዝተገብሮ ነይሩ። መጀመርያ ንዐን ኢኻ ትረክብ ናብቲ ድፋዕ ክትኣቱ፣ መን ኣለኻ ኣብዚ ኢለ ቅልቅል ተበልኩ ናብታ መዕቆቢ ንእሽተይ። ኣብኣ ክልተ ብጾት፣ እታ ሓደ ናብዚ፣ እታ ሓደ ናብዚ ተጎንቢዮም ደቂሶም ዝመስሉ እዮም ዝጸንሑኒ። ሕጂ ትድህ ተበልኩ ድምጺ ነበረን፣ ደም ግን ሪኤሎም ደም ተጸቒቖም፣ እዚኦም ዓብደላ ኣንዋር ወዲ ኣንዋርን ተኽላይ ተኪኤን እዮም። ኣነ ደቂሶም ይመስል ነይሩ፣ ግን እቲ ድቃስ ናይ ሓዋሩ ድቃስ ኣብቂዑ ህይወቶም ሽዑ ስውኣት እዮም ነይሮም። ናብኡ እትዮሞም ካብቲ ድፋዕ ኣምጺኦም ጋና ከይተቐብሩ ኤርኪ ኣብኡ እዮም። ነዚ ናይ ወዲ ኣንዋር ወይ ናባይ ብፍሉይ ስታይ ኣለዎ ቆልዓ ጥብላሕታ ናይ ነዊሕ እዋን ምስ ተጓዒዘ ነይረ እየ። ሰፋይ ክዳን እዩ ነይሩ፣ ኣሳርተ እዩ ነይሩ ወዲ ኣንዋር። ከዕርፍ ከይበለ ዝዓረቐ ሰብ ተልዩ ዝኾነ ጨርቀ መርቂ ኣዳርዩ ክእለት ናይ ስፌት ናይ ሳርተ ስለ ዝነበሮ ንሰብ ክኸድን ክብል ዝጽዕር፣ ብጣዕሚ ለዋህን ተባዕን እዩ ነይሩ ወዲ ኣንዋር። ካብ ቤኒስትሮ ክሳብ መትከል ድኳን ዘሎ እዩ ዝዝርጋሕ ነይሩ እቲ ፈንጂ ዝሓዝናዮ። ኣብዚ ፈንጂ እዚ ብጠቕላላ ኣብቲ ክሳይ ተቐብረ ክሳብ እቲ መወዳእታ ነነበርኩሉ ክሳብ 12,000 ዝኸውን ፈንጂ ቀቢርና። ዝያዳ ካብዚ ፈንጂ እዚ ከዓ እቲ ዝበዝሐ ኣብ እንዳ ሓረስታይ፣ እንዳ ቡምባ ከባቢ ዘሎ፣ የማን ጸጋም ዘሎ እቲ ዝበዝሐ፣ ኣብ ጭፈታ እውን ብመጠኑ እዚ ክሳይ ይኸውን። እዚ ፈንጂ እዚ ኣዝዩ ኣድማዕን ከም ዝነበረ እቲ 9817 ካብ ቤኒዘሮ ክሳብ ጭፈታ ዘሎ እዩ ተቐቢሩ። እቲ 2013 ዝኸውን ከዓ ኣብ ከባቢ መትከል ድኳን ዘሎ ከባቢ የማን ጸጋም ዘሎ እዚ ፈንጂ እዚ ዝተተኺሉ። እዚ እቲ ባከሌት እዩ እቲ ዝበዝሐ ፈንጂ፣ ኣብ ገለገለ ከዓ እዚ ፖሙስቱ ነይሩ። እቲ ቀንዲ ኣድማዓይ ክሳይ ዝነበረ ግን እዚ ባከሌት እዩ። ባከሌት እዩ እቲ ኣድማዕነት ክሳይ ነይርዎ። ኣብ ሓደ ምሸት ክሳብ 500 ዝኸውን ፈንጂ ንተክል ነርና። እዚ ዝበዝሐ እቲ ፈንጂ ኣብ እንዳ ቡምባን እንዳ ሓረስታይን ከባቢን ዘሎ። እዚ ናይ ጭፈታ ኣዝዩ ኣሸጋሪ እዩ። እቲ ቦታ ጸድፊ እዩ። ንፈንጂ ክትገብረሉ ዋላ እቲ ክንተኽሎ ከለና ከማን ኣዝዩ ኣሸጋሪ ክሳይ ነይሩ፣ ጸድፊ ስለ ዝኾነ። ሓደ ምህዞ ብውሱናት ሰባት ብጥንቃቐ ዝቕበር ነበረ። ንጸረ ታንኪ ብጸረ ሰብ ከም ዝኸይድ ከም ዝፍጀር ጌርና። ኣብዚ ኣዝዩ ኣድማዒ ዝኾነ ክስታይ ውፅኢ እዚ ፈንጂ እዚ። ኣሕሉቕ ካልኣይ ኣብዮታዊ ሰራዊት ኣብ ጽባሕ ናይቲ ውግእ ብዛዕባ መኸተ ጀጋኑ ክፍለ ሰራዊት 61 ኣብ ዘሕለፍዎ ጸብጻብ፣ ብመጥቃዕትና ዘይርበሽ፣ ንዝተታሕዝዎ ቦታታት ደጋጊሙ ብምጥቃዕ ቦትኡ ዘምልስ፣ ንቁልፊ ቦታታት ብናይ ጉጅለ ብረት ዝሓጽር፣ ናይ ሞርታርን መዳፍዕን ኣጠቓቕማ ውጽኢት፣ ንተዋግኣ ሓይልታቱ ብፍጥነት ቀያይሩ ከዋግእ ዝኽእል ወዘተ ክብል ገሊጽዎ። ኣብ ደረጃ ክፍለ ሰራዊት ናይ 61 ዝነበረ መኸተን ዝገጠሞ በዳሂ ኩነታትን መቸም ከተዘንትወሉ ኣዝዩ ከቢድ እዩ። ሒዘንኦ ዝኣተዋ ቁጽርን ድሓር ሒዘንኦ ዝወጻ ቁጽርን ንበይኑ እዩ። ዳሕራይ ቁጽሪ መተካእታ እንዳተገብረ ምስ ከደ እምበር ኣሃዱታት ብተራባሒ እዩ ዝሰርሕ ነይሩ። እናተራብሐ እዩ ዝሰርሕ ነይሩ እምበር 350 450 ሒዙ ዝኣተወ እዚ ቁጽሪ እዚ ኣይነበረን። ኣይፈልጦን እዩ። ግን እቲ ተመክሮ እናተወራረሰ ከይድ፣ እቲ ድልየትን ንሕና ኣሎ፣ እቲ ሃገራውነት ኣሎ፣ እቲ ተወፋይነት ኣብ ቦትኡ ኣሎ። እቲ ስጋይ ስጋኻ ብጻይነት ኣብኡ ኣሎ። መስርዕ ትበሃል ከም ቅርጺ የላን። ጋንታ ዝወሓደ ቁጽሪ እያ። እቲ ሓይሊ ሓንቲ ጋንታ እያ። ሕጂ እዚኦም እዮም ብምርባሕ ዝሰርሑ ነይሮም። ናይ ጋንታ ካብዚኣ 50 ሜትሮ ተነይራ፣ እዚኣ ናይ ክልተ ሰብ ናይ ኣርባዕተ ሰብ ኮይና እያ ትዋግኣላ ነይራ። እዚኣ ክከላኸል ጸኒሑ፣ እዚኣ መጽእ፣ እዚኣ ጸኒሑ፣ እዚኣ መጽእ። ምስ ኣጋር እንዳተወሃሃድና ኣብቲ ዘድሊ ግዜን ቦታን ክስታይ እንዳገበርና እንዳተኮስና ሓያላት ዝኾኑ FDC ከዓ ነይሮምና እዮም። መድፋዓታት ጥራሕ ዘይኮኑስ FDC እውን ሓያላት ነይሮምና እዮም። ኣብታ ውሽጢ ኣትዮም ከዓ ኮይኖም ዝሕብሩ ነይሮምና እዮም። ምውህሃድ ነይሩ፣ ምትዕጽጻፍ ነይሩ። እቲ ምትዕጽጻፉ ሕጂ እንታይ እዩ? ሓደ ሓደ እዋን ንሕና ንሃርሞ ኮልና ንጸላኢ ኣይንሪኦን። መን ይሪኦ? 85 ክሪእዎ ክሉ። 85 ዝትኩስሉ ንሕና ንሪኦ፣ ንሶም ኣይርእይዎን። ባዕልኻ ንሕብሮም። ኣብ ከምዚኣ ተኩስ ኢልና ባዕልኻ ንሕብሮም፣ ወይ ኣብ ከምዚኣ ተኩስ ኢሎም ባዕሎም ይሕብሩና። ቡምባታት ክውሕደና ወይ ክውሕዶም ከሎ ንመላላእ ነርና ምስ 85 ኣጋር ከቢድ በል። ጽቡቕ ምውህሃድ እዩ ነይርና። ሲኒማን ማሕሙድ ኣሰናይ ዝበሃል ስርዓት ደርጊ ንህዝቢ ኤርትራ ብራስ ገዝ ብቆላማ እንዳበለ ኣንጻር ሃገሩን ኣንጻር ውድቡን ከም ዝስለፍ እዮም ገይሮሞ። እሱ ኸኣ ግዱድ ዕስክርና ነይሩ ማለት እዩ። ኣብ ከባቢ ወደብ ኣብ ርእሲ ምድሪ እዮም ነይሮም። እዚ ሲኒማን ማሕሙድ ኣሰናይ ካብቶም መጀመርታ ህዝባዊ ግንባር ምስ ኣተዉ ዘበሉ እዩ። ሕጂ ኣብኣ እንታይ እዩ ዝረአ? ዕጥቁ። እታ ደርጊ ዘዕጠቖ፣ ኣንጻር ኣሕዋቱ ዘዕጠቖ ብረቱ ዕጥቁ ፈቲሑ ብረት ኣብ መሬት እንዳቐመጠ ከሎ ብንጹር ይረአ እዩ። ድሕሪኡ ኣብ ታዕሊም፣ ኣብ ክፍሊ ታዕሊም ኣፍዓበት በቲ ንሱ ዝዕለና ኣፍዓበት ተዓሊሞም ኣብ ክፍሊ ሰራዊት 61 ብርጌድ 81 ቦጦሎኒ 1 ምሳና ኣብ ሳልሰይቲ ሓይሊ ኣብ ጋንታና ተወዚዑ ማለት እዩ። ወዲ ግንዳዕ እዩ፣ ኣብ ኣፍ ደገ ገዚኡ እዩ ዝዋጋእ ዘሎ። ብረት ከኣ ዓጢቑ ኣንጻር እቲ ዘዕጠቖ ተሰሊፉ ከኣኒ ኣብ ግንባር ግንዳዕ ኣብቲ ዝለዓለ መኸተ ዝተገብረሉ ኣብ ወርሒ 12 ኣብዚ ኩነታት እዚ ብእምንን ብኣፍራዛን ምስ ጸላኢ ተጠማጢሙ መስዋእቲ ናይዚ ብሉጽ ብጻይና እዚ ኣጋጢሙ። ኣብ ስርሒት መድፍዕ ዝነበረ ክሳራ ጸላኢ፣ ጠቕላላ ድምር 3938 ነይሮም። ጸላኢ ድሕሪኡ ባጽዕ ከም ጥባዲኡ ዝቐበጸላ፣ ግንባር ጊንዳዕ ካብቲ ህውከትን ዕግርግርን ናብ ጽምዋን ጡብ በለ። ኣብ ክንዲ ድምጺ መድፍዕን ሞርታርን ዝነበረ ድምጺ ዕንጭራር ክስማዕ ጀሚሩ። ገልጠም ኢልካ ክንደይ ቦምባ ይዘንብ ነይሩ። ገልጠም እንተ ደኣ ተዓንቂፍካ ባዴላ፣ ሑዕ ኢልካ ክንደይ ቦምባታት ይዘንብ ነይሩ። ድሕሪ እታ ዕለት እቲኣ ግን ግንባር ጊንዳዕ ኣኽቲሙ። ብፍላይ ኣብዚ ናይ ዋልያ፣ ኣነ ካብቲ እንዳ ክፍለ ሰራዊት ይመጽእ መደበር ነይረ። ተኽለ ኪድ ኣሃዱኻ ቀኒ ይብለኒ፣ ጀነራል ተኽለ። ሕጂ ትኽ ኢለ ኣብ በዓል ወዲ ድራር፣ ሃይላት፣ ማርያ ዕቑባንኪኤል ንኹሎም ረኽቦም። ሕጂ ኣነ ኣሃዱ የብለይን ኣብኡ ኣለኹ። ሕጂ ወዲ ድራር ኣቐዲሙ እንታይ ይብለኒ? ኣብ ወርሒ 4 ዝነበረት ኣጋጣሚ መጺአ ከለኹ፣ እታ ናይ ዋልያ ዝነበረተላ ኲናት እውን፣ ክሪኦም ኢለ ምስ መጻኹ ኣብኡ ኲናት ተጀሚረ። ሎሚ ኸኣ ኲናት ክጅምር እዩ ንስኻ መጺእኻና ብለኒ። ብዝኾነ ደሓን እዩ፣ ኲናት ተወዲኡ ይብሎ። እቲ ድብዳብ እዚ ክበሃል ኣይክእልን እዩ። ሓመድ ዓሊ ዝብሎ ነይሩ፣ ንእሽተይ ወዲ፣ ካብቶም ሓደሽቲ ዝመጽኡና እዩ። ኣብኣ እዋን ተሃሪሙ ሓንጡ። ሕጂ ምጥርናፍ ይኣብይዎ። ኣብሽርካ፣ ኣብሽርካ ይብሎስ፣ ሓየቦ ተኣባግል እዮም፣ ምእካብ ኣብዩኒ ኢሉ፣ ተበቲኑ እዩ ዚቱ። ኣይጸንሐን ስዋእ። እቲ ኩነታት ምስ ተወደአ፣ ዕለት 30፣ ከም ሰበይ ኣብቲ ኣሃዶይ ክምለስ ከለኹ፣ ኣብ እንዳ ሰለስተ መሊስና፣ ኣብ እንዳ ክልተ መጽእ። ምስ ኢሳቕ ስዩም፣ ስዉእ ኢሳቕ ስዩም፣ እስከ እቲ ከባቢ ንረኣዮ ንብል። ኣብኡ ምስ ከድና፣ እንታይ ንረክብ? ሓደ ወተሃደር ብኣፍ ልቡ ዝወደቐ። ሓንቲ ሬድዮ RP፣ ክሻፋ፣ ብራሾ፣ ሳንጃ፣ ምስኡ ካላሽንን ሽጉጥን። ብዘይ ብኡ ካልእ እንታይ ነይሩ? ምስ ተምሓራይ እዘን ግጥምታት እዚአን፣ ድርሰት ይብል፣ ከበሪሁ ኣጥናፉ፣ የኔ ሳዱላ ኢሉ ጠቕሳ ናይ ፍቕሪ እያ። የኔ ሳዱላ፣ የኔ ሳዱላ ባለ ጋማዋ፣ ነይ ነይ ሸጋዋ፣ ነይ ነይ ሳዱላ ሹሩባ ተሰርተሺ፣ ልይሽ በፈገግታ በአደባባይ ወጥተሺ፣ ደግሞም በነጫጩ ባማረሽ ጥርሶሺ፣ ፈገግታውን አምጪው ውባ ሳዱላዬ ነሺ። ሕጂ ናይ ዋልያ ክገልጾ ከለኹ፣ እቶም ዝፈልጦም ዝነበርኩ፣ እቶም ዝፈልጦም ዝነበርኩ፣ እቶም ዝፈትዎም ነዊሕ ግዜ ምስኦም ዝገበርኩ ዝበዝሑ ብወገነይ ኣብኣ እዮም ተሰዊኦም። ሕጂ ናይ ግንባር ጊንዳዕ ክዝክር ከለኹ ኩሉ ነገር ንሶም ይረኣዩኒ። መሰታይ ናይ ቃልሲ መዘናይ መዋፍርቲ፣ መዓስ ረሲዐካ ቀትሪ ለይቲ፣ ልበይ ይኹን ዘሎ መዋፍርቲ። ኣሚንካሉ እቲ ሓያል መትከል ገድሊ፣ ዘንዘሊልካ ትኣቱ ኲናት ባህሊ። ዝተበጅለ ስጋኻ ከይሓወየ፣ ዝተሰብረ ዓጽምኻ ከይጸበየ፣ እቲ ሽውሽውታ ቁሪ ንኣበሉ፣ ናብ መን እሞ ክዓትብ ናባኻ ኢሉ። ጀበል እኳ ንእሽቶይ ብግዲኣ፣ ሓንቲ ዓይኑ ትመርጽ ሰብ ርእያ። ነዚ ኩሉ ትሓልፎ ብምርጫ፣ ኣሚንካኒ እንዳልካ ኣይኮነን ዕጫ። ሓንሳብ ንዓ ሽዳ ዝልጋብ ሳእኑ፣ በረኻ ዓዱ፣ ዓወት ንሓፋሽ ዝብል ኣብ ዓዝረቐቱ፣ ወበዓል ናጽነት ፍጻሜ ሕብሩ። ትምህርቲ ቅያ ናትካ ሰረት ዓንዲ፣ ቀጻሊ ቀንዴል ኮይኑ ብርሃን ዘዕቢ፣ እነኹ ይተኽለልካ ሓወልቲ ልቢ። ክሳብ ዳርጋ 5 ወርሒ፣ 4 ወርሒ፣ ኣርባዕተ ሰባት ጥራሕ ኣብኣ ተቓሊስና ማለት እዩ። እዞም ኩሎም ተወጊኦም ተሰዊኦም ዝኸዱ፣ ኣነ በይነይ ተሪፈ። ዋ፣ ኣነስ እዚ ወዲ ዝበለኒ ጽባሕ ሓቂ ኮይኑ፣ ነብሰይ ዘጥቃት እንታይ ዓይነት ዕላማ ዳ ሒዘ ኣነሲ ኩሉ ግዜ ንዓ ጥራሕ ዝዝክር ማለት እዩ። እዚ እቲ ቆልዓ ዝበለኒ ኣነ ከም ሕድሪ ተቐቢለ ወዲ ምስ ወለድኩ ዘርኣይ ኣውፅኤሉ ኣለኹ ማለት እዩ። ጋንታ ዝተሰውአት ብምልኣ ጋንታና እያ፣ ሓይልና እዩ። ሳልሳይ ጋንታ ተደብዲባ ሓንቲ ጓል ወፂኣታ ኣብርሀት ትበሃል። እዚ ርእሳ ደም ፀረር እንደበለ በይና ካብታ ጋንታ ወፂኣ። ከምዚኣ ገይራ ጠረር ጠረር። ወዲ ተክልያ ነይሩ ፊተይ። ወዲ ተክልያ ከዓ ሽዑ ይህረም። ሕጂ ተስፋይ ዓዲ ፍኙዕ ንብሎ። ተስፋይ ዓዲ ፍኙዕ ናብርሀት ሓዛ ተወጊኣ ኣላ እንደበልክዎ ንሱ ከዓ ይህረም ኣብ ቅድመ ይስዋእ። ብሌናይ ዝበሃል ነይሩ። ንብሌናይ ከተማ ሓራይ ብከናለ ከናለ እኮ መእትዮምና መፂኦምና። ግን ድፍዓና እኮ እዮም ኣግዲፎምና። ሸዓ መዓልቲ፣ ድሕሪ ክንደይ ምርጋእ ካብ ድፍዑ ዝወፅእ ተጋዳላይ ህዝባዊ ግንባር ግን ኣይነበረን። እቲ ተሰውአ ተሰዊኡ፣ እቲ ተወግአ ተወጊኡ፣ እቲ ህሉ ግን ስጋብ መጠረሽታ ተረጋዲጉ። ስለዚ ጸንዓና ናጽነት ህዝቢ ኤርትራ ከዓኒ ህሉ ኮይኑ በርሀው ኢሉ እናለ ህዝብናን ሃገርናን ከነርሁ ክኢልና። እቲ ዝገርመኩም ተጋዳላይ ኣብ ገጹ ወላ ሓንቲ እዚ ኩሉ ጽንኩር ኩነታት እንዳጋጠሞ ቁሩብ ዝተጃጀወ ተጋዳላይ እኳ ኢኻ ዘይትርኢ። ካልእ ኣብ ብርጌድ 13 ኣነ ዝረእክዎ ኣብ ሓደ ግና ኢና ንዛረብ። ስጥመት ነይሩ። ሓንቲ ሓይሊ እንተ ደኣ ጸላኢ ጽዑቕ ደብዳብ ኣካይድላ፣ እታ ሓንቲ ሓይሊ መጺኣ ትትክኣ ትሕይላ። እታ ሓንቲ ቦታ ደሓን እንተ ኮይና፣ ነታ ጻዕቂ ጸላኢ ዘለዋ ኣብኣ ከኣ ንሸፋፈን። ከምዚ እንተ ተሸፋፈነት እታ ብርጌድ ዕዉት ስራሕ ሰሪሓ። ብርጌድ 13 ዓወት ንሓፋሽ፣ እንኳዕ ኣብዚ ኣብቅዓ።